ሰላም ክቡራት ተኸታተልቲ መደብና መደባት ኣልኮምፒስ ትግርኛ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ዝተፈላለዩ ኣገደስቲ እዋናውን ኣርእስታት ኣልዒሉ ዝዛረብ መደብ እዩ። ብዛዕባ ሎሚ ክልተ ኣርእስታት ኣልዒልና ክንዘራረብ ኢና። እቲ ቀዳማይ ብዛዕባ እዚ ኣገዳሲ ከምኡ እውን ብዙሓት ህዝቢ ዝግደስሉ ዘለዉ ኣብ ሽወደን ዝተሰለዐ ባጀት ክኸውን እዩ። እታ ካልኣይቲ ሕቶና ወይ ከዓ ንዛረበላ መደብ ከዓ ብዛዕባ ኮሮና ቫይረስ ክኸውን እዩ። ኣብ ስቱድዮና ምሳይ ነዚ መብርሂ ክበና ምሳይ ዘሎ መሳርሕትና መሓሪ ብርሃም እዩ። መሓሪ ብርሃም ነዘን ክልተ ሕቶታት ንምምላስ ኣብ መጽናዕቲ ቀኒሎ ሎማዓንቲ ክምልሰልና ምሳይ ኣሎ። ናብኡ ከብለኩም እየ። ሰናይ ምክትታል። መሓሪ ብርሃም፣ መጽናዕቲ ከመይ ቀኒ? ጽቡቕ፣ ብጣዕሚ። ሓበሬታ ክንእክብ ቀኒና። ኣብቶም ድሮ ተሓቲቶም ዘለዉ ከምኡ እውን ሓፈሻዊ ስእሊ ናይቲ ጸዲቑ ዘሎ ባጀት እንታይ ከም ዝመስል፣ ብፍላይ ከዓ ኣብቲ ስራሕን ትምህርትን ብዝምልከት ካብቶም ዝመፁና ሕቶታት እዚ ባጀት እንታይ ከም ዝመስል፣ ከምኡ እውን ኣብ ባህላዊ ጉዳያት ንቆልዑ ዝምልከት እውን ንእሽተይ ሓበሬታ ክህሉ እዩ። እወ፣ በቲ ዝተሰልዐ ባጀት ክንጅምር። ንምንታይ ተሰሊዑ? ቅድሚ ሕጂ ኸ ኣይስላዕን ነይሩ? እወ፣ ጽቡቕ ሕቶ እዩ። ማለት ከም ሕቶ ጽቡቕ እዩ። ሓደ ሃገር ኩሉ ግዜ ከምቲ ካብ እታ ዝነኣሰት ስድራ ኣትሒዝካ ወርሓዊ ወጻእታትካ ወይ ዓመታዊ ወጻእታትካ ትምድበሉ፣ ሓደ ሃገር ከዓ እቲ ኣብ ስልጣን ዘሎ መንግስቲ ናይቲ ሃገር መካየዲ ኣብ ኩሉ ዓውድታት ሃገራዊ ባጀት ይህልዎ። እቲ ሃገራዊ ባጀት ከዓ ብሕጊ ዝቖሙ ትካላት ክኢላታትን መጽናዕቲ ተኻይድዎ፣ እቲ ሃገር እንታይ ዓይነት ወጻእታት ወይ እንታይ ዓይነት ቀዳምነታት ወይ እንታይ ክትዕውት እያ ትደሊ ኣብቲ ዓመት እቲ፣ ነዚ ኩሉ እዚ ብምጥማር ሓደ ባጀት ወይ ከዓ ገንዘብ ይምደብ። ኣብ ዓመት ናይ መንግስቲ ባጀት ተባሂሉ ይጽዋዕ። ብሃገራዊ ባይቶ ናይቲ ሃገር ከዓ ይጸድቕ ማለት እዩ። ብዓቢኡ ነዚ ዕማም እዚ ዝወስድ እቲ ናይቲ ሃገር ገንዘባዊ ምምሕዳር ዘካይድ ሚኒስትሪ ፋይናንስ እዩ ዘካይድ። እዚ ኣብ ኩሉ ሃገራት ይኹን ብሕጊ ዝቖሙ መንግስታት ልሙድ ተርእዮ እዩ። ስለዚ ኣብ ሽወደን ኣብ ዓመት ልክዕ ኣብዛ ወርሒ እዚኣ ይኹን ስጋዕ መጀመርያ ወርሒ ወይ ከዓ መጀመርያ ሰሙን ናይ ወርሒ ጥቅምቲ ሀስት ባጀት ተባሂሉ ዓመታዊ ባጀት ይጸድቕ። ብባህሊ ዓቢ ስነ ስርዓት ዘለዎ ኣገባብ እዩ ዝግበር። እቲ ሚኒስተር ፋይናንስ ዘሎ ናይቲ እዋን ጓል ኣንስተይቲ ክትከውን ትኽእል፣ ወዲ ተባዕታይ ክኸውን ይኽእል። ኣብዚ እዋን እዚ ሚኒስተር ፋይናንስ ናይ ሽወደን ማግዳሌና ኣንደርሾን እያ። ንሳን መሳርሕታን በቲ ሚኒስትሪ ፋይናንስ ብመንግስቲ ደረጃ ዝጸደቐ ባጀት ሒዛ ካብቲ ዲፓርትመንት ናይ ሚኒስትሪ ፋይናንስ ስጋዕ ሃገራዊ ባይቶ ሽወደን ብእግራ ትጓዓዝ ወይ ብእግሮም ይጓዓዙ እቶም ሰበ ስልጣን ማለት እዩ። እዚ ዓብዪ ሴሪሞኒ ዘለዎ ኣገባብ ናይ ባጀት ባህሊ ናይዚ ሃገር ከዓ እዩ። ስለዚ ብኸምኡ ገባብ ባጀት ይጸድቕ ኣብ ባይቶ። ስለዚ እዚ ዝረኣናዮ ባጀት ዝጸደቐሉ ብዙሓት ሴክተራት፣ ብዙሓት ክፋላት ኣለዎ። ኣብ ኩሉ ዓውድታት ማለት እዩ። ኣብ ትምህርቲ፣ ኣብ ጥዕና፣ ኣብ ምክልኻል ሃገር፣ ኣብ ትምህርቲ፣ ኣብ ባህሊ፣ ኣብ ብዙሕ ዓውድታት ዘጣመረ ነናቱ ክፍልታት ገንዘብ ይምደቦ ማለት እዩ። እዚ ከዓ መካየዲ ናይቲ ዓመት እቲ ዝበሃል እዩ። ብኣጋጣሚ ኮይኑ ኣብዚ ዘለናዮ እዋን ናይ ለበዳ እዋን ስለ ዘሎ፣ ቁጠባ ሽወደን፣ እቲ መንግስቲ ካብ ስታትስ ካሳ ዝበሃል ወይ ከዓ ካብቲ ሃገራዊ ካሳ ክልቃሕ እዩ ጸኒሑ ወይ ካብኡ ከውፅእ ጸኒሑ ዝተፈላለየ፣ ከምቲ ኩሉ ግዜ ሓበሬታ ክንቦ ዝጸናሕና፣ ስራሕ ንዝሰኣኑ፣ ስርሖም ክስእኑ ኣብ ቀረባ ንዘለዉ፣ ኣብ ትምህርቲ ወሰኽ ክግበር፣ ብለበዳ ኮሮና ዝተሃሰዩ ኣካላት ሕብረተሰብን ነጋዶን ዝተዋህቡ ብዝሒ ዘለዎም ናይ ሓገዝ ገንዘባዊ ሓገዛት፣ ኩሎም እዚኣቶም ካብቲ ሃገራዊ ካሳ ዝመጸ ስለ ዝኾነ ይልቃሕ ስለ ዝጸንሐ ኣብዚ ባጀት እዚ ተጠቓሊሉ ከዓ ኣብ ታሪኽ ንመጀመርያ ግዜ ልዕሊ 100 ቢልዮን ክራውን እዩ ሕጂ ተመዲቡ ዘሎ። ዓቢ ገንዘብ እዩ እዚ ገንዘብ እዚ። ኣብዚ ባጀት እዚ እንታይ እዮም እቶም ቀንዲ ነቲ ተራ ሰብ፣ ንትግርኛ ተዛረብቲ ወሲኽካ ንኹሉ ሽወደናውያን ዘገድሱ ኣርእስታት፣ ብፍላይ ከዓ ካብ ናትና ተኸታተልትን ተዓዘብትን፣ ኣሕዋትናን ኣሓትናን ትግርኛ ተዛረብቲ ዝመፁና ሓበሬታታት ብዛዕባ እቲ ቀዳምነት ኣብቲ ባጀት ዓብዪ ቆላሕታ ዝተዋህቦ ስርሖም ዝሰኣኑ ሰባት ብትምህርቲ ክትካእ ዝብል ዓብዪ ዕድል ተኸፊቱ ኣሎ። እሱ ከዓ እንታይ እዩ? ምናልባት ሰብ ሎሚ ኣብዚ እዋን እዚ ስራሕ የብሉን ክኸውን ይኽእል እዩ፣ ግን ናይ ምምሃር ዕድል ኣለዎ። ኣየናይ ዓይነት ትምህርቲ? ዝኾነ ዓይነት ትምህርቲ እዩ፣ ብቐንዱ ግን ናይ ሞያ ትምህርቲ። ንኣብነት ናይ ሞያ ትምህርቲ ኣነ ኣብ ክሽነ ክሰርሕ እየ፣ ወይ ኣነ ኣብ ኢንዳስትሪ ክሰርሕ እየ፣ ወይ ኣነ ኣብ ትራንስፖርት ክሰርሕ እየ፣ ሸርኩርቲ ከውፅእ እየ ዝብሉ ሰባት ሰፊሕ ዕድል ናይ ሞያ ትምህርቲ ተኸፊቱ ኣሎ። ብዝቐለለ መንገዲ ክትኣትወሉ ትኽእል። እቲ ቅድሚ ሕጂ ዝነበረ መእተዊ ቅድመ ኩነት ወይ ከዓ ክራይቴርያ ንሱ ኣፋኺሶሞ ኣለዉ። እንደገና ገንዘብ እውን ተወሲኹ ኣሎ። ክትመሃር ክትደሊ እንከለኻ እቲ ዝወሃብ ገንዘብ ተወሲኹ ኣሎ። ኣብዚ ባጀት እዚ ሓደ ካብቲ ቀንዲ ሰባት ኣክንዲ ስራሕ ስኢኖም፣ ስራሕ ኣልቦ ኮይኖም፣ ብሓገዝ ናይ ማሕበር ሰራሕተኛታት ኮኑ ኣብዚ ሃገር ዘሎ ናይ ሓገዝ ትካላት ከም ሶሻል ዌልፌር ወይ ከዓ ከም ኣብ እንዳ ሶሻል ከድካ ትሓቶ ኢኮኖሚ፣ ናይ ቁጠባ ሓገዝ፣ ካብ ከምኡ ብምንባር ተማሂሩ ናይ ሞያ ትምህርቲ ይኹን ካልእ ዓይነት ትምህርቲ ንክመሃር ዕድላት ተኸፊቱ ኣሎ። እቲ ባጀት ከዓ ዝዓበየ ጠመትኡ ኣብ ከምዚ ገይሩ ኣሎ። እዚ ስለምንታይ እዩ ኮይኑ? ብሰንኪ ለበዳ ብዙሓት ሰባት ስርሖም ስኢኖም እዮም። ብዙሓት ሰባት ስርሖም ምስ ሰኣኑ ተመሊሶም ናብቲ ስራሕ ክምለሱ ይኽእሉ ዶ ኣይክእሉን ዝብል ሕቶታት ገና ኣይተመለሸን ኣሎ። ግን ብዙሓት ሰባት ከዓ እቲ ንኣብነት ሓደ ሰብ ብዛዕባ ኮምፒውተር ክኢላ ነይሩ ክኸውን ይኽእል እዩ። ናብ ስርሑ ክምለስ ስለ ዘይክእል ካልእ ዓይነት ሞያ ክመሃር ይደሊ። ሕጂ ነዚ ከምዚ ዓይነት ሰብ ሰፊሕ ዕድል ተኸፊቱ ኣሎ። ስለዚ ናይ ምምሃር ዕድል ስለ ዘሎ በዚ ኣጋጣሚ እዚ ኩሎም ትግርኛ ተዛረብትን ካልኦትን ኣብ ናይ ስራሕ ዓለም ብፍላይ ስርሖም ዝሰኣኑ ሕጂ ጽቡቕ ዕድል ተኸፊቱ ኣሎ። ናይ ሞያ ትምህርቲ ምቕሳም ከም ዝከኣል በዚ ባጀት እዚ። ስለዚ እዚ ኣጋጣሚታት እዚ ኩሉ ግዜ ዝመጽእ ኣጋጣሚታት ስለ ዘይኮነ ኣብ ኩሉ፣ ኣበየናይ ቦታ ይነብር ሰብ ብዘየገድስ ናይ ትምህርቲ ዕድላት ተኸፊቱ ስለ ዘሎ ኣብ ቀረብኡ ዘሎ ኮሚን ይኹን ቩክሰን ዩትቢልኒን ጽሕፈት ቤት ወይ ከዓ ናይ ዓበይቲ ናይ ትምህርቲ ፕሮግራማት ዝህቡ ትካላት ብምርኻብ ሓበሬታ ክትርከብ ይከኣል እዩ። ምናልባት መገዲ እግረይ ክሕብሮ ዝደሊ ትምህርቲ ክትመሃር እንከለኻ ቅድሚኡ ክትገብሮ ዘለካ ምድላው ኣሎ። ሓደ እንታይ እንታይ የድልየካ ቅድመ ኩነት፣ እንታይ ከተማልእ ኣለካ ዝብሉ ሕቶታት እዩ። እቲ ካልኣይ ግን ዓጸቢቑ ሰብ ክፈልጦ ዘለዎ ናይ ሞያ ትምህርቲ ክትወስድ እንከለኻ ንኣብነት ኣብ ኣርቤስፎርሜድሊን ቤት ጽሕፈት መራኸቢ ስራሕ ኣብኡ ኣቲኻ ኣየኖት ዓይነት ስራሓውቲ እዮም ብዝሒ ሰብ ዝድለይ ዘሎ፣ ሰፊሕ ናይ ስራሕ ዕድል ዘለዎ ሞያ እንታይ እዩ? ንኣብነት ሰፊሕ ናይ ትምህርቲ ናይ ስራሕ ዕድል ዘለዎ ሞያ ኤሌክትሪክ ክኸውን ይኽእል እዩ ብዛ ዓዲ። ንኣብነት እየ ዝብል ዘለኹ። እንተ ደኣ ንሱ ኮይኑ ንሱ ንምውሳድ፣ እሞ ከዓ ድሌት እንድሕር ደኣ ኣሎ ኮይኑ ምውሳዱ ተመራጺ እዩ። ብዙሓት ሰባት ሰፊሕ ዕድል ናይ ስራሕ ዘይህብ ወይ ከዓ ጸቢብ ናይ ስራሕ ዕድል ዝህብ ትምህርቲ ይመሃሩ እሞ ተማሂሮም ድሕሪ 2 ዓመት ድዩ ድሕሪ 3 ዓመት ድዩ ምስ ወድኡ ስራሕ ኣይረኽቡን። እዚ ኣቐዲምካ ዘይምርኣይ እዩ። እቲ ዕዳጋ ናይ ስራሕ እቲ ኣርቤትስማርክናድ ከመይ ከም ዘሎ ቅድም ክትርኢ ክትክእል ኣለካ። እንተ ደኣ ዕላማኻ ሞያ ተማሂረ ክሰርሕ እየ ዝብል ዕላማ እንተለካ ማለት እዩ። ናይ ሞያ ትምህርቲ ክትወስድ ተኾንካ እቲ ናይ ስራሕ ዕድላት ኣጸቢቕካ ክትሪኦ ክትክእል ኣለካ። እሱ ከዓ ኣብ ኣርቤትስ ብኢንተርነት ክርከብ ይከኣል እዩ። ብዙሕ ነገራት ኣየናይ ክንደይ ፐርሰንት፣ ስጋዕ ክንደይ ዓመት ዝብል ሕቶ ምርኣዩ ጽቡቕ እዩ ዝመስለኒ። ስለዚ ኣብዚ ባጀት እዚ ሓደ ካብቲ ዝዓበየ ዕድላት ተዋሂቡ ዘሎ ስለ ዝኾነ ኩሎም ሰባት፣ ኩሎም ኣብ ሞያ ትምህርቲ ክመሃሩ ዝደልዩ ዝነበሩ እዚ ዕድል እዚ ክጥቀምሉ ጽቡቕ እዩ ዝመስለኒ። እቲ ዝበዝሐ ናይቲ ባጀት ዕድልሲ ናብ ናይ ትምህርቲ ዘዚሎ፣ ኣብ ናይ ስራሕ ከ? እወ፣ ኣብ ናይ ስራሕ ሓደ እቲ ናይ ስራሕ ሕጂ እንታይ እዩ? መቸም ስራሕ ኩሉ ግዜ ኣብ ዝኾነ ይኹን ፖለቲካዊ ማእከል ዝገበረ እዩ። ስራሕ ኩሉ ግዜ ስራሕ፣ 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 ስራሕ ዝብል እዩ። ዋላ ሕጂ እዛ ሚኒስትር ፋይናንስ ነዚ ባጀት ንምጽዳቕ ኣብ ትኸደሉ ዝነበረት እዋን ቀንዲ ዘረባኣ ወይ ጭርሖኣ ዝነበረ ስራሕ እዩ። ሕጂ ንስራሕ ዝተዋህቡ ዕድላት ሓደ ኩሎም ሰራሕተኛታት ኣታዊ ግብሪ ካብ ዝመጽእ ዘሎ ዓመት ክጎድል እዩ። እቲ ስካት ንኸፍሎ ወይ ግብሪ ካብ ኣታውታት ናይ ደሞዝካ ትኸፍሎ እሱ ብምጉዳል እቲ ሰብ ሓሻሻይ ወይ ናብ ዕዳጋ ከይዱ ንቁጠባ ሽወደን ክሕግዘሉ ዝኽእል ኣገባብ ስትራተጂ ሒዞም ኣለዉ። እዚ ሓደ ጽቡቕ ነገር እዩ። ነቲ ኣታዊ ዘለዎ ሰሪሑ ዝኣቱ ሰብ ዝተወሰነ ገንዘብ ከቐምጥ ይኽእል፣ ከምኡ ከቐምጥ ይኽእል፣ ከንቀሳቕስ ይኽእል፣ ቁሩብ ምጉዳል ናይ ስካት ክግበር እዩ። እቲ ካልኣይ ከዓ ኣርቤትስጊቫር ኣቪፍት ዝበሃል፣ ምናልባት ኣብ ዜና እውን ፈኒናዮ ነርና። ኣርቤትስጊቫር ኣቪፍት ከዓ ንሱ ኣጉዲልካ ንስራሕ ዘይብሎም ሰባት እቶም ወሃብቲ ስራሕ ናይ ስራሕ ዕድላት ክፈጥሩ ዝብል እዩ ኣቢሎም ዘለዉ ኣብቲ ናይ ስራሕ። ካልእ ኣብ ናይ ሰራሕተኛታት ወይ ስራሕ ዝምልከት ከዓ እቲ ናይ ኣካሳ ክፍሊት ወርሓዊ ንስራሕ ዝሰኣኑ ዝወሃብ ዝነበረ ብሰንኪ ለበዳ ኮሮና ሓፍ ኢሉ ነይሩ። እቲ እርሸትኒን ወይ ከዓ እቲ ካሕሳ ዝወሃብ ወይ ከዓ መተካእታ ደሞዝካ ዝወሃብ ማለት እዩ። ካብ ኣካሳ ዝወሃብ ንሱ ን2 ዓመት ክጸንሕ እዩ በዚ ባጀት እዚ። በዚ ተወሲኑሉ ዘሎ። በዚ ተወሲኑ ዘሎ 2 ዓመት እቲ ወሰኽ ጸኒሑ ኣብዚ ውሽጢ 2 ዓመት እቲ ወሰኽ ዝተገብረ ዝሓለፈ ኣዋርሕ ኣብ ኣፕሪል ወይ ከዓ ኣብ ወርሒ 5 ዝተገብረ ወሰኽ ናይ ኣካሳ ን2 ዓመት ክጸንሕ እዩ። ስለዚ እዚ ንሰራሕተኛታትን ስራሕ ንዝሰኣኑን ዝተዋህበ ዕድላት እዩ። ንትምህርትን ንኻልእን ከዓ ዝተዋህበ ዕድል ኣሎ። ኣብ መወዳእታ ምናልባት ካብቲ ዝረኸብናዮ ሓበሬታ ብዛዕባ ደቅና ማለት እዩ። ቆልዑ ከንብቡ ስለ ዘለዎም ናይ ምንባብ ዓቕሚ ጎዲሉ ኣሎ ኣብ ቆልዑ ብፍላይ። ቆልዑ ሎሚ ኣብ ሞባይል፣ ኮምፒውተር፣ ዝተፈላለዩ ዲጂታል ስለ ዘሎ ናብኡ ድሂቦም ስለ ዘለዉ መጽሓፍ ምንባብ ዝብል ዓቢ ጉድለት ኣብዛ ሃገር ስለ ዘጋጠመ ባጀት ተመዲብዎ ናይ ቆልዑ መጽሓፍ ናይ ምንባብ ዓቕሞም ዘማዕብሉሉ ርሒብ ዕድላት ዝኽፈተሉ መንገዲ ንምንዳይ በቲ ኣብቲ ናይ ክልቱር ነምደን ዝበሃል ወይ ከዓ ኣብቲ ባህላዊ ጉዳያት ዝበሃል ንዕኡ ዓቢ ባጀት ተመዲብዎ ኣሎ። ስለዚ እቲ ባጀት ዝተሰልዐ ምኽንያት ነቶም ህፃናት ናይ ምንባብ ልምዲ ንምጥራይ እዩ። እወ፣ ናይ ምንባብ ዓቕሞም ንምምዕባል ነቶም ቆልዑ ዝወሃብ ዘሎ ባጀት እዩ። ስለዚ ከመይ ማለት እቲ ተኸታታሊና ንደቁ ማንም ሰብሲ ወዱ ወይ ጓሉ ናይ ምንባብ ልምዲ ከጥርስ ድሌት ዘይብሉ የለን። ስለዚ ኣብ ከምዚ እንታይ ከመይ ዓይነት ሲስተም ክጥቀም? እወ፣ ሕጂ እቲ ገንዘብ ተመዲቡ ኣሎ። ንዕኡ ዝምልከት ኣብ ባህላዊ ጉዳያት፣ ኣብ ትምህርታዊ ንጥፈታት፣ ኣብ ምምዕባል ሰብ ዝነጥፉ ዘለዉ ትካላት ከም ስቱድዮ ፍሬምያንደት፣ ዝተፈላለዩ ማሕበራትን ከምኡ እውን ቢብሊዮቴክ ዝኣመሳሰሉ ሰፊሕ ዕድል ክረኽቡ እዮም። ቀረብ ከቕርቡ፣ ዝንበብ ከቕርቡ፣ ናይ ቆልዑ መጽሓፍቲ ንኽጽሓፍ በቲ ዝደልይዎ መንገዲ ክግበር ንምትብባዕ ተባሂሉ ዝተገብረ ባጀት ስለ ዝኾነ፣ ወላዲ፣ ነፍሲ ወከፍ ወላዲ ንደቁ ክከታተሎ ክኽእል ኣብ መዓልቲ ፍርቂ ሰዓት፣ ርብዒ ሰዓት፣ 20 ደቂቕ ናይ ምንባብ ዓቕምኻ ብዝተፈላለየ ኣገባብ ደቅኻ ኣብ መጽሓፍ ከንብብሉ ዝኽእሉ ኣገባባት ናይ ነፍሲ ወከፍ ወላዲ ሓላፍነት ክኸውን እዩ። ምኽንያቱ ርሒብ ዕድል ብባጀት ተኸፊቱ ስለ ዘሎ። መገዲ እግረይ እያ እዚኣ። እወ፣ ጽብቕቲ ሓበሬታ። ኣነ እውን ኣብኡ ረጊጸላ ጸኒሐ። የቐንየለይ መሓሪ። ናብታ ካልኣይቲ ሕቶና ክንኣቱ። ኣብዚ ቀረባ ግዜ ብዛዕባ ዜና እውን ክንፍንቖ ኢና ኣለና። ዳግማይ ምልባዕ ኮሮና ቫይረስ ይረአ ኣሎ ኣብ ኤውሮጳ። ከምኡ እውን ፕሮግራም ኣዳሊኻ ኣለኻ ብቀረባ ግዜ ዝፍኖ ምስ ክኢላ ሓኪም ወይ እውን ዶክተር ቴድሮስ። ብዛዕባ እዚ ሓድሽ ናይ ለበዳ ኮሮና ዝግበር ዘሎ ኣብ ኤውሮጳ እንታይ ርእይቶ ኣለካ? እወ፣ ለበዳ ኮሮና ካብ ዝኽሰት ንደሓር ኣብ ዝተፈላለዩ ዓድታት ብፍላይ ኣብ ኤውሮጳ ናህሩ ክብ ለጠቕ እንዳበለ፣ ኣብ ገሊኡ ናህሪ ኣብ ገሊኡ ዝሕል እንዳበለ ብብዙሕ መንገዲ ዝካየደሉ ዘሎ ብዙሕ ለውጥታት ንርኢ ኣለና ኣብ ዝተፈላለየ ሃገራት። እንኮላይ ኣብ ሽወደን እውን ኣብ ገለ ዞባታት ሓፍ ብል፣ ኣብ ገለ ዞባታት ልጠቕ ብል። ኣብ ንኣብነት ስቶክሆልም ካብ ትማሊ ኣትሒዙ ሓድሽ ሕጊ ንምውፃእ ኣብ ስቶክሆልም ምቅርራብ ይገብሩ ኣለዉ። እቲ ናይ ለበዳ ኮሮና ስጋዕ ዘይተወደአ እዋን ዝተፈላለዩ ተርእዮታት ክንርኢ ክንኽእል እዩ ዝብል ግምታትን ስግኣታትን ኣሎ። ኣብዚ ሳመር ዝሓለፈ ሓፍን ክብን ለጠቕን እንዳበለ፣ ሕጂ እውን ኣብ ኤውሮጳ ናህሩ ኣብ ገለ ሃገራት ብጣዕሚ ዘፍርሕ ኩነታት ይቕጽል ስለ ዘሎ፣ ብቐሊሉ ክትሕዞ ዘይትኽእል ሕግታት ይወፅእ ኣሎ እዩ። እዚ ምኽንያት ብምግባር ኩሉ ግዜ ኣተኩሮ ከምቲ ዘለዎ ኣተኩሮና ክንሕሉ፣ ኣተኩሮና ክንዕቢ ጽቡቕ እዩ ዝብል ርእይቶ ኣለና። ምክትታል ዜናታት ኣበየናይ ኩነታት እንታይ ይኸውን ከም ዘሎ ኣጸቢቕና ክንከታተል ክንክእል ኣለና ዝብል እዩ። ብወገንና ንሕና ኣብ ዝሓለፈ ግዜ ብዛዕባ መንነት ናይቲ ሕማም ወይ እቲ ለበዳ እንታይ ይመስል፣ እንታይ ዓይነት ሳዕቤናት ኣለዎ፣ ሕክምናዊ ኣስፔክቱ፣ ቁጠባዊ ኣስፔክቱ ወይ ከዓ ቁጠባዊ ሸነኹ፣ ፖለቲካዊ ሸነኹ ብኩሉ ክንሪኦ ዝፈተናሉ ዝተፈላለየ ናይ ሓበሬታ መድረኽ ነይሩና። ሓደ ካብቲ ዝገበርናዮ ከዓ ብሕክምናዊ መግለጽታት ምሃብ እዩ። ኣብዚ ቀረባ ግዜ ዶክተር ቴድሮስ እንደገና ናብ ስቱድዮና መጺኡ ከዓ ዘሎ ምዕባለታት ናይቲ ቫይረስ ይኹን ምስኡ ዝተሓሓዙ ኣርእስትታት ንኽህበና ዕድመ ጌርናሉ ኣለና። ኣብ ቀረባ ግዜ መዓልትን ሰዓትን ክንነግር ኢና። የቐንየለይ መሓሪ፣ ስለቲ ግዜኻ ሰዊእካ ብብዙሕ መጽናዕቲ ከምዚ ጌርካ ሓቀኛ ዝኾነ ጭብጢ ሒዝካልና ዝመጸኻ ብስመይን ብስም ተዓዘብትን ብስም መሳርሕተይን የመስግነካ። ክብረት ሃበለይ ንያት። ክቡራት ተኸታተልቲ መደብና፣ ንሎሚ ዘዳለናዮ እዚ ዝተኸታተልኩሞ እዩ ነይሩ። ኮሮና ቫይረስ ከምዚ ንከታተሎ ዘለና ይውስኽ ብምህላው፣ ንሕና እውን ዲስታንስና ብምሕላው ወይ ከዓ እቲ ዝግባእ ኣብ ዜናታት ድዩ ዋላ ብክኢላታት ዝወሃበና ሕግታት እንዳተጠቐምና ነብስናን ነብሲ ኩሉ ህዝብን ክንሕሉ እናተማሕፀና ንሎሚ ዘዳለናዮ እዚ ዝተኸታተልኩሞ እዩ ነይሩ። ኣብ ካልእ መደብ ክሳብ እንራኸብ ሰሰናይ ንዓኹም። ደሓን ቀንዩ።